الرية إذا غيح بحري بعرت عمقته صفعاته كوينو تفكال بعد كذبه عماتي بتغلب السيخلو عبكر سمريت كي خاطو هالسوي بلال سلام تخاتاتلتي بحرنا ميديا أبزلكمو سلامن طعنان እንዳተመነኩ ንሎሙ ዝበልኩ መደብ ሒዘልኩም ቀሪበ ኣለኹ ዘማሪት ጽምዶ ንሰላም ክትከውን ጀሚራ ዘላ መድህን ገብረስላሴ ንኣባላት ፓብሊክ ዲፕሎማሲ ትግራይ ዝኾኑ ኣቶ ዘርኡ ገብረ ሊባኖስን መጋቢ ደሳለኝ በራኽን ቃለ ምሕትት ገይራ ነይራ ንቕሓት ተጋሩ ኣብ ጉዳይ ሕሉፍ ታሪኾምን ኣብ ጽምዶ ንሰላምን ዘለዎ መራእያ እናዓበየ ይኸይድ ኣሎ መራሕቲ ትግራይ ንምንዋሕ ስልጣኖም ንህዝቢ ትግራይ ኣብ ውሽጡ ከፋፋሊ ዝኾነ ስነ ሓሳብ ብምትእታው ሓደ ንሓሙሽተ ብዝብል ኣወዳድባ ውሽጣዊ ስምዒት ህዝቢ ትግራይ ንምቁፅጻርን ኣዝጋይ ዝብልዎም ሰባት ብሽም ግምገማ የባርርዎም የኣስርዎም ወይ ብሕም ከም ዘይብሉ ይገብሮም ናይዚ ውፅኢት ድማ ሎሚ ወያኔ ናይ ምቁፅጻር ሓይላ ስለተዳኸመ ተጋሩ ዝመስሎም ሓሳብ ይገልጹ ኣለዉ ወያኔ ኣብ ዝሓለፈ 50 ዓመታት ንህዝቢ ትግራይ ብመስፍናውን ዓሌታውን ኣገባብ ስለ ዝመርሖ ውፅኢቱ ትግራይ ኣብ ክልተ ተመቂላ ትርከብ ኣብ መንጎ ጨቆንቲ ኤሊት ደቂ ሰሜን ምዕራብ ዝዓብለሎ ገዛእ ደርብን ኣብ መንጎ ተጨቆንቲ ህዝቢ ደቡባዊ ምብራቕን ኣብ ምትፍናን ይርከቡ ብሓድነት ህዝቢ ትግራይ ዝሻቀሉ ኤሊታት ድማ ተቃውሞኦም ነቲ ድሑርን መስፍናውን ስነ ምሕደራ ወያኔ ይገልጹ ኣለዉ ነዚ ሕጂ ተረኺቡ ዘሎ ኣንጻራዊ ሰላም ጽምዶን ሰላም ምስ ጎረቤቶም ህዝቢ ኤርትራ ብዝግባእ ክትቆምሉ ተበጊሶም ኣብ ዘለውሉ እዋን ሓድነት ህዝቢ ትግራይ ወሳኒ ከም ዝኾነ ይገልጹ ኣለዉ ኣባል ቦርድ ኣቶ ዘርኡ ገብረ ሊባኖስ ነቱን ኣብ ላዕላውነት ህዝቢ ትግራይን ኣብ ትግራዋይን ዝመጽ ዘለው ለየሉ ቃላት ዘየልለው ምክፍፋል ጠጠው ይሉ ነው ይብላል ከስተውዕለሉ ስልጣንን ዕቤትን ሓድነትን ህዝቢ ትግራይ ሓሳብ ለምጽተልዩ ይቀበል እዞም ከፋፈልት ለኾኑ ፈላለይቲ ዝኾነ ተሓሳስባታት ከስተውዕለሎም ኣሎ ለምሳሌ ሃፄ ምኒልክ ይባሃል በቀረባ ግዜ ሃፄ ምኒልክ ዝኹሉ ናይ ዓድዋ ውግእ ዝኹሉ ናይ ክስታይ ወግኦም ለምሳሌ መረብ አቋሪጾም መጽዮም ጉርሕ ሸዋውያን ጎዲእና ናተባለ የአነ ዝፈልጥ ካብ በቆልዓይ ተጻዊቶምና ይዝባል ንሕና ምስ መጻና ክንታይ ጌርና ጥይቀልና ስለዚ ሓደ ቆሪጽና ኸይድና ናይ 34 ዓመት ማለት እዩ ትቐጽል ብቆቦ ብ1948 ትቐጽል ፍቲ ኮም ሕዚ ከዓ ለስም 5 ዓመት ክንገብር ለና صباح نوحد كم تاريخ خال سلازي لزي اللي قبل محبرسه كل يولي بزي لشقة ما راح تخكل يوان كان قدامنت زي سرح قدامنت لا لاونت تغري حاز قدامنت حزب التفنق على لاوزاتي قدامنت تجارو حدا جبرنا زي مسكون بدحري خا ناي ايكونومينا ناي مسرت لمعت طياقي خا بزي فتحلنا بزي علاف سلطاني وسدلنا يلو طياقاي محبرسه يفطر نحنا زي اطرح يا ملختن غبران خلم بي سلطان يبلنا بتر يبلنا يبلنا ስለዚህ ካብ حسب بترنا سلطاننا حسب متعاون صبوت تتغراي نوح غزي ዝተለመደ ባህል ፖለቲካና በሰላማዊ ቃልሲ ሕብረተሰብ አንቂሓት ህዝቢ ባዕልዋና ምግባር ሓደ ስትራቴጂ ግን ኣብ ኢኮኖሚ ሓራዚ ወጻኸፍት ፖለቲካ ጽጋዕተኝነት አንቶ ትገልጾ ነርካ ተጸበይት ረድኤት ዝኾኑ መንግስቲ ተጸባይ ሕብረተሰብ ይህነጽ ተጸባይ ዝኾነ ህዝብን መንግስትን ድማ ናጽነት የብሉን ንሰላም ንዲሞክራሲ ፍትሕውን የብሉን ኢሉ ኣማን በኣማን መንግስታት ኢትዮጵያ ተጸበይቲ ስለዝነበሩን ዘለውን ዕሱባት ብምዃኖም ንህዝቢ ኢትዮጵያ ኣብ ከቢድ ጸገም ሸሚሞም ኣለዉ ንኣብነት ስርዓት ሃይለ ስላሴ መጋበሪ ኣሜሪካ ኣብ ዝነበረሉ ህዝቢ ኢትዮጵያ ኣብ ከቢድ ቅልውላው ናይ ቁጠባ ኣትዩ ብናይ ወሎ ድርቂ ዝፍለጥ ናይ 1974 ብኣሽሓት ዝቁጸር ህዝቢ ሃሊቁ ስርዓት ደርግ መጋበርያ ሶቪየት ሕብረት ነበር ኣብ ዝነበረሉ ብጀካቲ ከም ንቡር ዝፍለጥ ዓመታዊ ጥሜት ኣብ 1984 ብዝተኸሰተ ድርቂ ን10 ዓመት በዓል ኣብዮት
ብዋጋ ሚልዮናት ዶላር ኣብ ዘብዓለሉ እዋን ባሻዓት ህዝቢ ኣደዳ ሞትን ከም ዝኾነ ናይ ትማሊ ታሪኽ እዩ። ብወያነ ኣብ ናይ 27 ዓመት ዘመነ ስልጣኑ በብዓመቱ ብዝኽሰጥ ጥሜት ብኣሽሓት ዝቁፀር ህዝቢ ሓሊቑ። ንኩሎም ገዛእቲ ኢትዮጵያ ተሰማምዖም ነጥቢ ብዋጋ እኽሊ ረድኤት ሰራዊት ምዕስካርን ኣብ መንጎ ብሄራት ግጭት ምፍጣርን እዩ። ኣብ መግዛእቲ ብልፅግና ኦሮሞ እውን ዝተቀየረ ነገር የለን። ኣስዒባ ጋዜጠኛ መድህን ገብረስላሴ ሕቶ ቅሪባ ኣላ። ብዕርቂ ብምርድዳእ ንክውዳእ ኣብ ትገብርዎ ፃዕሪ ምስ ህዝብታት ኣብ ዝግበር ፃዕሪ ኸ ዝኸድኩም ክያዶ እንታይ ይመስል? መዓዝ እዩ ክዕሪ? እንታይ ሓሳብ ኣለኩም ኣብዚ ጉዳይ እዚ? ዝኾነ ነገር ክትብሉ ኣይተሰማዕኹምን እሞ ስለምንታይ ዝብል ሕቶ እውን ዘልዕል ኣለዎ። ዕላማኹም ኮይኑ እንዳሃለዉ ህወሓት ዝተወደብናሉ ዕላማ ኣፍኮርስ ህዝቢ ንህዝቢ ርክብ ማለት ያው ባዕሉ ትስምና እውን ምስ ህዝብታት ምርድዳእ ምቅራብ ምፍጣር እዩ። ተሓደ ስርሑ ግን ኣጋጣሚ ኮይኑ ንሕና ካብ ውሽጢ ንደገ እዩ ዝብል ዕላማና። ስለዚ ክንሰርሖ ዝግበአና ከም ዘይሰራሕና ይርደአኒ ኢና ኢልና እውን ንኣምን። ንምንታይ እቲ ዝዓበየ ስራሕ ክንሰርሖ ዝግበአና መጀመርያ ምስ ጎረቤትና ምስ ህዝቢ ኤርትራ፣ ምስ ህዝቢ ኣምሓራ፣ ምስ ህዝቢ ዓፋር ከምኡ እውን ኣብ ካልኦት ኣልዩ ካብኡ እውን ምስ ሃገራት ጎረቤት ዓድታት ክንሰርሕ ኣለና ኢልና ኢና። እቲ ፓብሊክ ዲፕሎማሲ ካብኦም ክስካዕ ምስ ዓለም ዘለና ገፀ ባህሪ ናይ ኢትዮጵያ ናይ ትግራይ ናይ ህዝብታት ትግራይ ቅርስታትና ባህልና ምፍላጥ እዩ ዝብል ግን ካብ ውሽጢ ናብ ደገ ክንብል ከለና ኣብዛኛው ዝፀናሕናሉ ኣብቲ ናይ ትግራይ ሓድነት ውሽጢ ዘይተረጋግዐን ዘይተማዕራረን ብምዃኑ ክንድቲ ዝድለ ርሕቀት ኣይቀናን። ኣጋጣሚ ኮይኑ ቀረባ ግዜ ምስ ህዝብታት ኣምሓራ ያው ርክቡ ኣብ ማእኸል ኣዲስ ኣበባ እዩ ተኻይዱ ዝጀመርናዮ ርክባት ኣሎ። ዝተፈላለዩ ውሱናት እውን ኣሎ። ግን ክንድቲ ዝድለ ግን ከይድና ኢና ወይ ሰሪሕና ኢና ንብሎ ነገር ኣይኮነን። ስለዚ እቲ በደላት እቲ ህዝቢ ንህዝቢ ዝተበደለ ነገር የለ ዝወደለ ነገር የለን። ህዝብታት ልባዳደል ዘሎ ብዛኛው በቲ ናይ ፖለቲካ በቲ ናይ መሪሕነት ናይ ኤሊት ፀገም እምበር ኣብ ህዝብታት ፀገም የለን። ስለዚ እቲ ናይ ህዝብታት ሓድነት ተፃሊኡ እውን ኣይፈልጥን ዝፈጥሮ ነገር እውን የለን። ግን እቲ ናይ ህዝብታት ርክብ ሞርተል ዝጠናኸር ብትኽክል እዩ። ከም ፓብሊክ ዲፕሎማሲ ካብ ምስ ኣምሓራ እና ምስ ናይ ኦሮሚያ ወከልቲ ኮይኑ ምስ ናይ ዓፋር ናይ ኣዲስ ኣበባ ዘለውሉ ማእኸል ኣብ ኣዲስ ኣበባ ሓደ ግዜ ተኻይዱ ነይሩ። ቀፂሉ እውን ቆፀሮ ነይሩ መቐለ ኣጋጣሚ ኮይኑ ብዝኾነ ኩነታት ኣይመፀን። ኣብ ቀፃሊ ኣብ ኣዲስ ኣበባ ዝብል ተታሒዙ ዘሎ ወይ ኣብ መቐለ ክኾን እዩ። ከምኡ ዓይነታት ርክብ ኣሎ። ምስ ናይ ኤርትራ ክሳብ ሕዚ ኣይጀመርናን ኣይከድናዮን ክንከዶ ዝግባእ እዩ። ግን ምስቲ ወቅትን ምስቲ ኩነታትን ቅድሞ ኣብ ዓድና ዘሎ መጀመርያ ነመዓራሪ እዩ ዝብል ነይሩና። ንምንታይ ንሕና ከም ፓብሊክ ዲፕሎማሲታት ሓሳብና መጀመርያ ኣብ ትግራይ ዘሎ ዜጋና ፍትሕን ርትዕን ዲሞክራስን ተረኺቡ ዝሕሸ ኢኮኖሚ ስልጣነን ተረኺቡ ሰሓባይነት መንገዲ ዘይንፈጥረሉ መንገዲ የለን። ስለዚ ቅድሚያ ኣብ ባዕልና ኣብ ማሕበረሰብና ኣብ ሓድነትና ዝተጠናኸረ እንተኮይኑ ናብ ኩሉ ተደራሽ ክመፅእ ኢና ዝብል ኣተሓሳስባ ስለ ዝነበረና ያው ክንሰርሕ ይከኣልና። ናብ ቀፃሊ ግን ሞር ከይድና ኣብ ህዝብታት ሓድነትን ምፍጣር ክንቅፅል ኢና ዝብል ሓሳብ እዩ ዘለና። ይቕኒለይ ምግባር ደሳለይና ባኻ ክመፅእ ዓበይቲ ዓዲ መራሕቲ ሃይማኖት ወያኔ ካብ ኣዲስ ኣበባ ናብ መቐለ ምስ ተመልሰ በስቢስና ኣመና በስቢስና እንዳበለት ዝሃነፀቶ ሰራዊት ተጠቂማ ቁሉዕ ወራር ኣብ ልዕሊ መንግስቲ ብልፅግና ህዝቢ ኣምሓራ፣ ህዝቢ ዓፋርን ህዝቢ ኤርትራን ኣካይዱ። ኣብ ሰለስቲኡ ወራራት ድማ ተሓምሽሹ። ብውፅኢት ናይቲ ኩናት ዝተሃሰየ ህዝቢ ትግራይ እዩ። ኤሊታት ትግራይ ፅምዶ ንሰላም ተብጊሶም ኣለዉ። ምስ ኣሕዋቶም ህዝቢ ኣምሓራ፣ ህዝቢ ዓፋርን ምስ ጎረቤቶም ህዝቢ ኤርትራን ብሰላም ክነብሩ ወሲኖም ኣለዉ። ኣባላት ፓብሊክ ዲፕሎማሲ ትግራይ ኣብቲ ፅምዶ ንሰላም ኤርትራን ትግራይን ክሳብ ሕጂ ከም ዘይተሓወሱን ሕጂ ግን ኣካሉ ክኾኑ ተበግሶ ከም ዝወስዱን ኣባል ቦርድ ፓብሊክ ዲፕሎማሲ ትግራይ ኣቶ ዘርኡ ገብረ ሊባኖስ ገሊጹ ኣሎ። ኣስዒቡ እቲ ፀገም ናይ ፖለቲከኛታት እምበር
ናይ ህዝብን ህዝቢ ስለ ዘይኮነ ኣብ ክልቲኡ ህዝቢ ሓድነት ምፍጣር ከም ዝሰርሑ ድማ ገሊጹ ዋዲዱ ተወዲቡ መንቀሳቀስ ይጀመረሉ ምክንያት ንምንታይ እዩ ዝብል ዛዕባ ኣሎ ብፍላይ ካብ ምስ ኤርትራ ዘሎ ጉዳይ ከምቲ መብዛሕትና ንሪኦ በሚድያ ንከታተሉ ጉዳያት ውልቀ ሰባት ዝወሰድዎ ኮሚትመንት ኣለሞ እቲ ኮሚትመንት ንሱ እቶም ፓብሊክ ዲፕሎማሲ ትግራይ ክወስድዎ ይግባእ ነይሩ ኢሎም ዝሓሚኹም ኣሎ ኣብዚ ጉዳይ ዘለኩም ሓሳብ ጽቡቕ መድን ህዝቢ ትግራይ ከም ህዝቢ ከምቲ ዝተባሃለ ግዳይ ግፍዒ ጨፍጫፍ ዝተፈጸመሉ እዩ ጎረባብቱ ብሰፊሕ ልቢ እናሓቆፈ ዝነብር ህዝቢ እዩ ኣብዚ ሕዚ ጉዳይ ግን ከም ኣጋጣሚ ኮይኑ ከምቲ ዝተባሃለ ብዝተፈላለየ መንገዲ ኣብዚ ህዝቢ እዚ ጆኖሳይድ ክንብል ከለና ህልቂት ብዙሕ ህዝቢ ዝሞተሉ ሲቪል ብዙሕ ውድመት መሰረተ ልምዓት ዕንወት ዝገጠመና ህዝቢ ኢና ስለዚ ህዝቢ መን የውፅኢልና ትልኪ ያው ጎረባብትና እውን ሓዊሶም ኣውፅኦምና ጎረባብትና ኩሎም ሕዚ ታይ ማለት እዩ ምስ ጎረባብቲ ዝምድና ክንፈጥር ኢና ክንብል ከለና ስታይ ማለትና እዩ ዝብል ነገራት ብጣዕሚ መሰረታዊ ነገር እዩ እዚ ባጋው ተዘይተረዲእናዮ ኣሸጋሪ ክኸውን እዩ ትግራይ ፍትሒ ትጠልባላ ትግራይ ፍትሒ ትጠልባላ ፍትሒ ትደልላ ንጎረባብትና እውን ምስ ጎረባብትና እውን ንሕና ክንነብር እንደልዮ ምስ ፍትሒ ኣብ ፍትሒ ዝተመሰረተ ሰላም እዩ ክህልወና እንደሊ እንታይ ማለትና እዩ ብዙሕ ዕንወት ብዙሕ ችግር እንዲበፅሒና ምስቶም ሕዚ ተወስኪዮም ኩላቶም ብኩሉ ብሰሜንም ብደቡብም ብምብራቅም ብኩሉ ከባቢ ሕዚ ኣፍቶም ትዝበፅሐና ዕንወት ትዝበፅሐና ጆኖሳይዳዊ ኩናት ነዚ ዝምጥን እንቅስቃሴ ክንገብር ከም ዘለና እቲ ዓንቶይ ዶክተር ዘሩ ዝብሎ ዝተጀመረ ነገር ኣሎ ትሽግርና ነቶም ንረኽቦም ኣካላት መበቀቃል ምድምማይ ትርጉም የብሉን ናይ ኣማራፂ ሲኢንካ ተኣትዎ እምበር ናይ ጅግና መግለፂ እውን ኣይኮነን ንምሳሌ ኣምሓራ ተፀሊኦምና ካብዚ መሬት ተቦንቂስና ናብ ካልእ ዓዲ ንኸይድን እሶም ተፀሊእናዮም ስለፀላእናዮም እውን ኣይኸዱን ሓንቲ ኣማራፂት ኣላትና እሳ ብሰላም ክልቴና ብጉርብትና ምንባር ብሰላም ክንነብር ተኮይንና ድማ ፍትሒ ክንረክብ ክንክእል ኣለና ፍትሒ ዝርከብ ድማ ቦም ወይ በኣና ዘይኮነስ ብገለልተኛ ኣካል ነገራትና ሽግራትና ክፃረይ ከሎ እዩ ስለዚ ደዝበፅሐና ዕንወት ጉቡእ ዝኾነ ካሕሳ ጉቡእ ዝኾነ ፍታሕ ቶም በደልትና እውን ናብ ፍትሒ ክቐርቡ ከለው እዮም ለዚ ንዕኦም ክንረኽቦም ከለና እውን ንኩላና ዝጠቕመና እዚ እዩ ተዘይኮይኑ ሕዚ እሳቶም ርእሶም ኣቕናዕ ኣብ ዘበሉሉ ግዜ ዘርያት ሒዞም መፂኦም ጨፍጭፎምና ንሕና እውን ሓደ ወቅቲ ክንትሲ ኢና ከምዚ ኢልና ይንተርፍን ለዚ ክንብቀሎም ኢና ማለት እዩ ክነድምዮም ኢና ማለት እዩ እንድሕር ሕዚ ፍትሒ ተረኺቡ ግን እንታይ እዩ ክኸውን ንደቅና እውን ኣይ ፍትሒ ረኺብኩም ኢኹም ስለዚ መበቀቃል ኣይጠቅምን እዩ ንህዝቢ ብሰላም ምንባር እዩ ዝብል ተበግሶ ንምውሳድ ዝኣክል እዩ እቲ ዋና ናይ ምስ ጎረባብቲ ህዝብታት ሰላም ክንፈጥር ኢና ምስኣቶም ክንብል ከለና ስለዚ ኩላህና ኣባል ፈጻሚ ኣካል ፓብሊክ ዲፕሎማሲ ትግራይ ዝኾኑ መጋቢ ደሳለኝ በራሪ ጨፍጫፍ ኣብ ልዕሊ ህዝቢ ትግራይ ብኩሎም ጎረባብትና እዩ ተኻይዱልና እንተላይ ኤርትራ ኢሉ ገሊጹ ከምቲ ኣቐዲመ ዝጠቐስክዎ ወያነ ከይሓፈረት ከይሓንኸት ንኩሎም ጎረባብቱ እዩ ናይ ኣልማማ ወራር ኣካይዱ ስለዚ በቲ ዘጋጠመ ሓያልን ዝተዋሃደ ግብረ መልሲ ሰራዊት ወያነ ተጨፍጭፉ ንሲቪል ህዝቢ ትግራይ ኮነ ኢሉ ክጭፍጭፍ ዝተበገሰ ሓይሊ ግን ኣይነበረን ኩናት ብባህሪኡ ኣዕናዊ እዩ ሲቪል ሰባትን ትካላትን ድማ ይልክም መጋቢ ደሳለኝ ሓንቲ ሓቂ ንኩልና ንሰማዓላ ሓሳብ ገሊጹ ንሕና ኢሉ ኣብ ፍትሒ ዝተመርኮሰ ሰላም ኢና ንደሊ ህዝቢ ትግራይ ፍትሒ ይጠልብ ፍትሒ ይደሊ ኣሎ እዚ ፍትሒ ድማ ሻራ ብዘይብሉ ሳልሳይ ኣካል ክረጋገጽ ከም ዘሊ ገሊጹ ኣማን ብኣማን እዚኣ ኩልና ንሰማዓላ መስርሕን ኣገባብን እያ ህዝቢ ኤርትራ
بمرحنة ويانا قبل عليو استفتصمه زسكحكح قفعتات بزي شارع سالسي أكل كرقاقص اندلينا نحنا إيرتراويان كاب سمعيتات رحيقنا عب حق السموركوسي زتأمن سندات علنا بجزيان بفوتان نزعانوي نبرتن نستقتلو سباتن بأهاز زقل سندات علونا تقارو خير قالكم دي مهنياتو أبهيك بزي زخونا حقنيا سند كدمقوتنا حاسيبكم مستسعاركم بقمشات دي حنكيلني انكيلل تبلو اللهم مو حجيخي مرتعو جونسايد اللكم دي كتسألنا تنزون سلام زرقاقز أب حقن أفتحن مز مسرتي حجي تفاتير زلو صمدو قلز بالكيجن لأنا نحنا نايقول كسبات حسب كون يخيل نايقول سبات ينارينا نايقول سبات رينا عن حنا كم بابليك دبلوماسي بنايقول سبات تقالينا ناخد سبات يكونان كم منجستن كم سرعتن حقن علو كم ركبت خوينو بزح حساب زي تايتري وداعلنا تناي منجستي تزفن رينا هنا حساب كنا بنقل تزيكوين خمولكا ويكم قلنا سوينا نكون نقل سلازن منجست حساب تراو قديكم نسخو مالتين برنت أيكونكم نو مالتي تركب نايول كسب ركب لا أنا بناي قلنا سب ركب كن كدين قال نايول كسب والكسبي نحنا تنيس فابريك دبلوماسي حقن عدنا له سرعتنا له وين حدا تكالود بركب غير يزبل وين منجستي وين حدا زعزعت أكل تقوم زخنا أكل تخوين نمبر إدن جوال قلة سبات مثل خدها كدينا قالي سلازي تكلنا متعزبل تكلاو مسرح زلوا تكلاو كايدا زلوا تكلاو وقلنا زلوا تخوين نطرحنا عنا رؤية تخنا من نخل سلازي من قلة سبات رؤية تخنا نوع لا يكون لما نقسم دقافته يكونس تكلاو مره زلوا سب ويتكلاو بيروت عزلون توقعات ركب غيرن ينتيلو خاو تسين حساب كنا بنخيل سلازي نحنا نايقول كسبات كنا نقول كسبات حساب كنهب كنكونا نخيل كم بابليك دبلوماسي نحنا كن كنحلفا نخيل تهزب الهزب من ركب مفصامو صبوا إلا أنا نحس تقامت يكوننا نسمعنا مهزبي كم بابليك دبلوماسي سرحنا يكون كم قلة يكون كم حزبي لحزب ركب كون له بتلاقي كل تي حزب خاعة لتوزع حزبيه تفعل عليه وزعوني ولن حد عين توزع يزلوا لمن تاي أسفيحنا أنت نريء صبوا وليد اللي لمثال شعبيان ويانا نكينو يا سرعة درجي وجيهم مكر عذر خبر تلتحسي كل تي حزبيه كتصينون فيدرال منجستن يا ويانا بزمر حنكينهم يا ولا إرترا وقعهم شعبي وقعهم تزرخوا ودافع حزب تግራይ حزب إرترانيو كتصيل عندنا فيدرال منجست شعبي كينهم وقعهم أو يسركلال قدر زل ስለዚህ ፖለቲከኛታት የሚጫወቱ ወዘለው ስለዚህ ክልቲ ህዝብ ኸዓ ናይ ክልቲ ሜዳ ሁሉ ግዜ ተጎዳ ታሳይኒ ስለዚህ ከምናተ ተሓደ ተበዲሉ ተሓደ በዲሉ ትብሎ ኢኮኖሚ ህዝብ ኩሉ ተበዳሊ አቶ ዘርኡ ገብረ ሊባኖስ መንግስቲ በወቅኢ ተዘይገሊጹ ኣይንምልስኒና ቡልቀ ሰባት ንጽሎን ንምርሓና ይኮናን ኢሉ ከምቲ መድህን ዝበለቶ ከም ናይ ብሕቲ ትካልን ልሳን ዝተወፅኦ ህዝቢ ትግራይን ገና ካብ ጽቕጥን ጽልዋ ወያነ ኣይርሓቁን እንተኾነ ወያነ ኣካል ጽምዶን ሰላም ስለ ዝኾነት ናብ ዘብልዎ የብሎምን ከምቲ ኣቶ ዘርኡ ገብረ ሊባኖስ ኣብ ሕሉፍ ዓመታት ዝተኻየደ ውግኣት በቕጥታ ዝተሃሰየ ህዝቢ ኤርትራን ህዝቢ ትግራይን እዩ ስለዚ በተመሳሳሊ ኩናት ከሂሰዩ ክልቲኡ ህዝቢ ሓድነቱ ኣደልዲሉ ብሰላም ክነብር ኣለዎ ብምባል ሓሳቡ ንጽምዶን ሰላም ብምድጋፍ ዛዚሙ ኣሎ ክቡራት ሰማዕቲ ባሕርና ሚድያ ተጋሩ ረብሓ ጽምዶን ሰላም ረዳእቶም እንዳዓበየ ይመጽእ ኣሎ ብኡ መጠን ድማ ተሳታፍነት ተጋሩ ብውልቂ ብማሕበር ብውድባት እንዳበዝሑ ይመጹ ኣለዉ ዓወት ጽምዶን ሰላም ብምባል ናይ ሎሚ መደበይ ኣብዚ ይዓጹ ክቡራት ሰዓብቲ ባሕርና ሚድያ ንዕብየ ስራሕና ሓጋዚ ስለ ዝኾነ ብሽም ጽምዶን ሰላም ሳብስክራይብ ሼር ላይክ ትገብሩ ባሕርና ሚድያ ትላበወኩም ሎሚ ዝበልኮ መደብ ኣብዚ ወዲእ ኣለኹ ክሳብ ኣብ ዝመጽእ መደብ ንራኸብ ሰላምን ጥዕናን እንዳተመንኹ ክፋነኩም እየ ቻው بحري بعرت عمقته صفعاته كوينو تفكال بعد كذبه عمات زي
تغلب السيخلو عبكر سمريت كي خاطو عالسوي بلا